أرست زينا تكال مصاري زري ماشين مهلاو نطلب حرستاي ملاش زهبي يقبل بريزيدنت حدث ورده غليصو حزب تግራይ بسنكي زي تمعراري بوليتيكان مريحنتن تግራይ اب كبيد شاغلت كم زركب تغليصو خالعي ودي آيات الله علي موجات با كاميني حدش منفساوي مراح إيران خوينو كم زتتكا تغليصو سلام متعنها بالله كبرات تخطاتلتنا دمزن تبي سلفجن نايلو مشيت زحزنا يوم زيناتات جميرنا لنا نخت كتاتلنا بخبر نعدم حبيركم زنح بلا اساس فلما ملختي اغلغلوت فنو تግራይ نابخم كنبل زلنالو محبر قطوام بوليتيكاو مدرخ فولي بهراو سانه زحتت انخوني خيدلو نز فولي بهراو سانه زحتت مدرخ زمطن بهراو سممع مالتون ناشونال كونسنس جن اير راين زلو بوحدو اتوم سلسته ገዘፍተ ሓይልታት ሓደ ብሄር ማለትውን ህዝባዊ ስልጣን ክሕዙ ዝነሓንሑ ፖለቲካዊ ውድባት ማእገር ዘለዎ ማሕበረሰብ ክፈጥሩ ዝቃለሱ ሲቪልን ሲቪክን ማሕበራት ከምኡውን ብሓደ ይኹን ብኻልእ መንገዲ ዕጥቂ ሒዞም ድሌቶም ወይ ድሌት መራሕቶም ከፈጽሙ ንዓያይዶም ዝብሉ ዘለዉ ሓይልታት ኣብ ባህሪ ዝመድረኽ ዘለዎ ናይ ኣጠማት ምታፈላላይ ናይ ጥማም ተፈላላይ ጥራሕ ዘይኮነ ናይ ወፍሪ ተቃርኖ ንህዝብ ትግራይ ተወሳኺ ዋጋ ናብ ዘኽፍል ጫፍ እንትወስዶ ይረአሎ ኣብ ባህሪ እቲ ዘለናዮ መድረኽ ዘሎ ናይ ረዳዳ ኣጋግን ከም እግርን ከበሮን ተበናጨረ ወፍርን እቲ ብሰንኪ ብልሽውናን ስንፍናን መራሕቲ ብሓደ ገጽ ብሰርቶም ዝተንበርከኸ ህዝብ ትግራይ ንምፍጣር ተሊሞም ዝንቀሳቐሱ ጸላእቲ ብኻልእ ገጽ ዝተፈጠረ ጽንታ ምዕልቦ ከይረክብ ካብ ምግባር ብተወሳኺ ዘቤታዊ ሓደሽቲ ናይ ተጻብኦ ብኹርታት ተፈጢሮም እቲ ንብሔራዊ ህላውኡ ንታሪኹ ንመሰሉን መንነታዊ ሕላገቱን ሰፍ ዘይብል ዋጋ ዝኸፈለ ህዝብ ትግራይ ببأس مرحتون نحن حليقاتون فحفح إلو كبتن أبز جبر فولي مدرخ نركب إذا ترازي كونس علم أبتنفس خلنا يكونات عودة آتيا كمن تأتي تقول له أبزلاتلو حيالات هاجرات نزلنا له زبا تغوز إيران وج كبد دوبن كرحقة أبز جوايالو بزن بتن زخبابنا عدتاتن زحزوم حيلتاتن نكونات أب مول مدلاو أبزلوالو تجرايجن كوبايا ماينا أفا أخت إخلنا خرساسي إنا أبت سقايلو زر زلوني حرام زكالسي نتي كبداس حزون زيت على هزبي قال جوهنا ولد مخادو أي طرفن إذا فولي بحر زلوا فولي وفرزت قلب فولي ناي تاريخ حقات أمن بقر أنتنا أساس سلستي أم قدم كبل استجلسوا عند تابهر بوحدو أب كبدة عنقة تسقم كونه كم زيلو وعلى حدر تيلو كفترو أبز خيل تناسح خازي ملس حماق محبر سوا وكونتات بهراوس من معن تمساسالي أرداد أن كلو تثبيت فتاون سقعت سلعت يوزنا برا بزي معدال اتي أب الجدل توتفه الله وبهرن حزب كتف دبن مزبط زلو سقعت كويناتن دمبرس كبلهم زي كعله نتخونتات بخميز بلا عيني تمتو وخمز اللو نمرد عريزة سقم أبزم سلست عند تابهر زمدب قليل قصر زي بحال هيك حزبون أبيك أتقالي نايتز أو منفسن معنا ودبر بيت تسأميدو نبزك أتزلو دبر ندابو حسر لامبان انت نسنس مرأي بفلاي اتخلا زلا تويو تسفا سلام كرئي ذهنتو هزبي سبار اللي بخوينو له أبزا ساعات زيا كما جيرنا نهزب تقراي زمسل بايتون تكل زبل حتى يلن أبزا ساعات زيا كما جيرنا كلهم حيلتات ناب تقراي نمصوم زبل أجندا يلن أبزا ساعات زيا كما جيرنا منقستا وقلت انفتيرنا دمسنا تسمعي بترنا توقعين قبرو زبل قلب يلن زلع على بوليتيكا تقراي حزي حوكان موقعن ندابلعيخا نمصقعن زقبر هرمرم كوينلو ناي دق بيت زي مسمع معن زبيتاو من نقعن حيلتات سفيح برز قلقتن دقاو حيلتات النخفه تخيدو عم تقراي قوانا كما قلوب زقبر حما امريت مهلاو مستعذبكا زعبا خايو حيلي كابزا هانصكايو عدن استخلكايو سرعات النقيلو بغرصن تحستون مساسنكا اي نخونان اي تنكفنان ابزبل استدقدقه دنقرنا تشخيلكا بسمين دوبن بسماين مدرن ابي غزا حزبخا حوك زند مسغبركا ززنقحن ززبلحنا طيركان ماخل حسابن فلطتن كخون زغبو زنبره ودابه اتازل علتن تانقو صرحم الدغغام طرح زخونه سب كملو مسغبركا بدم دق حزب زمصا انصراو ناي سلام نفاس سبار ومبر كتكافل اب قدم اتزامنك حزب زيت امن كوينكا مسترخبكا بايت عد تخيلكا كم تزبحل اب بركو اب كروع منفس تامامن حزبي كقصلكا بمسرح علشان مصقعن اب افافيت اندقتلتخان بدلتخان مستغنخا بز مخنيات دما من اسي زي بلا تግራይና ወለድካ ዝተመዛበለ መምላስ ሞ ይትረፍ ላዕላው ግዛአት ሙሐስ ሞ ይትረፍ حزبون كالت أنت كفتر أبز خيل عودة طفعت النخلتك أبز خونة ساعتين قصبة دنقص إلك ناب نفس خام ملاستو أي كألنيو أتم سبات خونة مبالدو أي كألنيو بتزمت أنا لو من قدي كن كيدين خيلن دو يبهالنيو ملس دو يجبرنيو فولي النت تمدرخ ترديخا فولي مسرح نمت تتاودو أي جويينيو نزق ينبقر إذا فولي بحر زلهو فولي وفرزت قلب فولي ناي تاريخ قات أمين أنت نعسه سلستيوم أكلات تابير مالتوون بوليتيكا وحيلتات سيفيلا ودابتاتن استعاد أو حيلتاتن
ከካብ ዝኸድዎ ርሕቀትን ሕምቀትን ተመሊሶም ብሔራዊ ስምምዕ ማለት እውን ናሽናል ኮንሰንስ ክፈጥሩ ኣፈላላያቶም ልዕሊ ህዝባዊ ህላዊ ስለዘይኸውን ንሕደር ከቐምጡ ሕዚ እውን ከም ትማል ኣብ ምዕራያ ሓቋፊ ኣሳታፍን ዝሰርሕን ባይቶ ክርከቡ ንምሕፀን ትካል መጻረይ ዘርኢ ማሽን ምህላው ንጠለብ ሓረስታይ ምላሽ ዝህብ እዩ ክብል ፕሬዚደንት ታደሰ ወረደ ገሊጹ እቲ ፕሬዚደንት እዚ ዝበለ ኣብ ከተማ መቐለ ክፍለ ከተማ ሰሜን ትካል መጻረይ ዘርኢ ኣብ ዝምረቕ ስነ ስርዓት ተረኺቡ ኣብ ዝበሎ ቃል እዩ እቲ ትካል መጻረይ ዘርኢ ኣብ ምዝማን ሕርሻ ትግራይ ዘለዎ ግደ ልዑል ምዃኑ ዝገለጸ ፕሬዚደንት ታደሰ እዚ ምህላው ንጠለብ ሓረስታይ ምላሽ ዝህብ ምዃኑ ሓቢሩ ህዝብና ዘመናዊ ሕርሻ ዘማልእ እኹል ዓቕሚ ክህልዎ ይግባን መንግስቲ ተበጉሶ ወሲዱ ከም ዝሕግዝን እውን እቲ ፕሬዚደንት ገሊጹ እዚ መጻረይ ዘርኢ ማሽን ብሙሉእ ዓቕሚ ንክሰርሕ ናይ ሓይሊ ምቁርራጽ ከም ዘለዎን ዘለው ጸገማት ሓይሊ መብራህትን ካልኦት ናውትታትን መንግስቲ ምስ መዳርግቲ ኣካላት ብምዃን ንምፍታሕ ጻዕሪ ከም ዝገብር እውን ፕሬዚደንት ታደሰ ዕላው ገይሩ መንግስቲ ዝከኣለ ኩሉ ደገፍ ከም ዝገብር ዝገለጸ ፕሬዚደንት ታደሰ ካልኦት ኣካላት እውን እጃሞም ከበርክቱን ኣበርቲዖም ክሰርሑን ኣገንዚቡ ጸብጻብሲ ናይ ቤት ጽሕፈት ፕሬዚደንት እዩ ኣብ ትግራይ ዳግማይ ኩናት ከይውላዕ ኣፈላላያት ብዘተን ልዝብን ክፍትሑ ከም ዝግባእ ሸሞንተ ሲቪል ማሕበራት ትግራይ ኣብ ዘውፅኦ ሓበራዊ መግለጺ ዕላው ገይረን ትግራይ ናብ መንገዲ ቁሉዕ ዕፅዋ ተምርሕ ከም ዘላ ዘርእዩ ምልክታት ከም ዘለው ኣብቲ ዝወፀ መግለጺ ዕላው ኮይኑ ኣሎ ዝርዝር ኣለና ጻውዒት ምክልኻል ዳግማይ ኩናትን ሰብኣዊ ቅልውላውን ትግራይ ብል ሓበራዊ መግለጺ ሸሞንተ ሲቪል ማሕበራት ትግራይ ኣብ ልዕሊ ትግራይ ዘስካሕክሕ ጽንተት ካብ ዝፍጸም ድሕሪ 2 ዓመት ዝተበጽሐ ስምምዕ ሰላም ፕሪቶርያ ዋላ እኳ እንተሃለወ ህዝቢ ትግራይ ዳግማይ ናብ ኩናትን ግጭትን ከይኣቱ ኣብ ፍርሕን ስጋኣትን እናነበረ ይርከብ ይብል እቲ መግለጺ ኣብቲ ዝሓለፈ ኩናት ህይወት ልዕሊ 600,000 ሰባት ከም ዝተቐዘፈን ብሚልዮናት ዝቑጸሩ ሰባት ከም ዝተመዛበሉን መረዳእታታት የመላኽቱ ይብል ኣብቲ ን2 ዓመት ጸንሐ ክባን ዕፅዋን ነዳዲ ግልጋሎት ባንኪ ቴሌኮሙኒኬሽን መድሓኒትን ሰብኣዊ ረድኤትን ናብ ህዝቢ ትግራይ ከይበጽሕ ተኸልኺሉ ነይሩ ሓዚ እውን እንተኾነ ናብቲ ዝነበረ ኩነታት እናተመለስና ከይንኾን ኩነታት የስጊ ይብል ኣብ መንጎ ሓይልታት ትግራይ ውሽጣዊ ዕጥቃዊ ግጭት ከይፍጠር ስጋኣት ቀጺሎም ይርከቡ ካብዚ ሓሊፉ እውን ኣብ መንጎ ኢትዮጵያን ኤርትራን ኩናት ናይ ምልዓል ኣፋፍኖት ዘርእዩ ሓደገኛ ተርእዮታት ኣለው ይብል በዚ ምክንያት ሰብኣውን ቁጠባውን ኩነታት ትግራይ ኣብ ኣዝዩ ከቢድ ኩነታት ይርከብ ብሰንኪ ምቁራጽ በጀት መንግስት ፌደራል ግዝያዊ ምምሕዳር ትግራይ መሃያ ሰራሕተኛታት ክኸፍል ከም ዘይከኣለ ይሕበር ይብል ቢሮ ሓለዋ ጥዕና ትግራይ መድሓኒትን ሕክምናዊ ናውትን ኣብ ትግራይ ምእታው ጠጠው ከም ዘበለ ይገልጽ ካብዚ ብተወሳኺ ብሰንኪ ከቢድ ሕፅረት ጥረ ገንዘብ ብዙሓት ሰባት ገንዘቦም ካብ ባንክታት ወይ ኤቲኤም ብምውፃእ ክጥቀሙ ስለ ዘይከኣሉ መሰረታዊ ነገራት ንምዕዳግ ወይ መዓልታዊ ቁጠባዊ ንጥፈታት ምግባር ኣይተኸኣለን ይብል እዚ ከይኣክል ድማ ሰራሕተኛታት መንግስቲ ከይተሓተቱን ብዘይ ፍቃዶምን ካብ መሃይኦም ተቐኒሱ ዝውሰድ መዋጮ ከም ዝግበር ተነጊርዎም ኣብ ሸቕሎት ይርከቡ ብኻልእ ወገን ድማ ቢሮ ትራንስፖርት ትግራይ ናብ ትግራይ ዝኣቱ ነዳዲ ደው ምባልን ሕፅረት ነዳዲ ኣብ ግልጋሎት ህዝባዊ መጓዓዝያ ጸገም ከም ዘስዕብ ብምጥቃስ ኣብ መላእ ትግራይ ታሪፍ ህዝባዊ መጓዓዝያ ብግዚያዊ ሚእቲ ወሳኽ ከም ዝግበር ኣፍሊጡ ኣሎ እዚኦም ተደራረብ ጸገማት እናተጋፈጠ ህይወቱ ኣብ ምምራሕ ዝርከብ ህዝብና ጸልሚታቶ ብፍላይ መናእሰይ ድማ ኣብ ዓዶም ድሕነት መነባብሮን ተስፋን ክረኽቡ ብዘይምኽኣሎም ብቀይሕ ባሕሪ ብሰሜን ኣፍሪካን ካልኦት መንገድታትን ኣቢሎም ብዝርከቡ ሓደገኛ መስመራት ስደት ይሃድሙ ኣለዉ እዚ ድማ ንባርነት ጾታዊ ጥቃዓት ከበድቲ ኣካላዊ መጥቃዕትን ሞትን እናቃልዑም ይርከብ ይብል እዚ ከይኣክል ድማ ኣብ ዝተፈላለዩ ከባቢታት ትግራይ ብምኽንያት ፖለቲካዊ ኣፈላላያትን ሓሳብ ናጽነት ናይ ምግላጽ ግዳበታትን ምግሃዝ ሰብኣዊ መሰል ዜጋታት እናተበራኸቱ የመጹ ምህላዎም ምዕዛብ ይከኣል ይብል ሓበራዊ መግለጺ እተን ሸሞንተ ሲቪል ማሕበራት ትግራይ እዞም ዝተጠቐሱ ምኽንያታት መስወረ ምውላዕ ዳግማይ ኩናት ኮይኖም ህዝቢ መንበሪው ዓዱን ገዲፉ ናብ ካልኦት ከባቢታት ኢትዮጵያን ዓለምን እናተበተነ ቤት ትምህርትታት ቁሸታትን ከተማታትን ትግራይ ዕቋር ሃፍተን ዝኾኑ ህዝብን ብፍላይ መናእሰያትን እናሰኣና ይርከባ ይብል ተመዛበልቲ ወገናት ንልዕሊ 5 ዓመት ኣብ ኬንዳ ምስ ተፈጥሮን ዋሕዲ ቀረብ ምግብን መድሓኒትን ህይወቶም እናደፉ መጺኦም ብወረ ኩናት ናብ ዝገደደ ስጋኣት ከኣቱ ተገይሮም እኳ እንተኾኑ ሕዚ ግን ብቐረባ ኣብ ዝወፀ ናይ መረፃ ቦርድ መግለጺ ናብ መረበቶም ናይ ምምላስ ተስፎም ክጽልምት ይስራሕ ምህላው መተሓሳሰቢ ይብል ስለዚ ይብል ሓበራዊ መግለጺኦም ሕዚ እውን ኩሎም ወገናት ናብ ግጭትን ኩናትን ከይኣቱ ብምግባር ኣብ ዙርያ ጠረጴዛ ዘተ ሰላም ንከካይዱ ንላቦ መንግስት ፌደራል በጀትና በትግራይ ክልእኽን መሃያ ሰራሕተኛታት ንክኸፍል ንጽውዕ ይብል
ሰራተኛ መንግስቲ አበ መሃዩን መዋጮታትን ሙሉ ናይ ሙሳን መሰሎ ክሕሎ መድሓኒት ሕክምናዊ ናውቲ ነዳዲ ጥረ ገንዘብን ካልኦት መሰረታዊ ነገራት ናብ ትግራይ ንክላኽ ንጽውዕ ይብል ህዝቢ ትግራይ ኩናት ብሓባር ብማን ማእከል ዝግበር ጻውዕትን ምድላው ኩናት ነጽጎ ሰላሙን ክዕቅብ ንጽውዕ አበ ትግራይ ሕገን ስርዓትን ነክሰፍን ናይ ሰላም ጸጥታን ፍትሕን መዋቕራት ንህዝቢ ብዘይ አድሎ ከገልግላ ንሓትት ይብል ተመዛበልትና መረበቶም ንክምለሱን ትግራይና ብዳግማይ ኩናት ንከይተኣቱን ውዕል ፕሪቶሪያ በተፈራረምቲ አካላት ንክትግበር ኣብ ውሽጢ ዓዲ እንደገን ዘሎ ተወለድ ትግራይ ከምውን ዓለም ለኸ መንግስታትን ጸቕጥ ንክገብሩ ንላወ ይብል ሓበራዊ መግለጺ ሸሞንቲየን ሲቪል ማሕበራት ትግራይ አተን ማሕበራት ቅድሚያን ሰብአዊ መሰላት ድምጺ ዲሞክራሲ ማሕበራዊ ፍትሕን ስምረት ተጋሩና ንጽነትን ሓርነትን ሰረት ሲቪል ማሕበረሰብ ጎርዞ መንቀሳቀስ ንብቅዓት ደቂ አንስትዮ ይኾኖ መንቀሳቀስ አንጻር ጾታ መሰረት ዝገበረ ጥቃዓት ኢትዮ መተዓላለሽ ዝጠፉ ሰባት አምብሬላ ፎር ዘ ኒዲ ዝተባሃሉ ሸሞንተ ሲቪል ማሕበራት ትግራይ ምዃኑ እዚአተን ዘውጽኦ ሓበራዊ መግለጺ ጻውዒት ምክልኻል ዳግማይ ኩናትን ሰብአዊ ቅልውላው ትግራይ እዩ ህዝብ ትግራይ በሰንኪ ዘይተመዓራረየ ፖለቲካን መሪሕነትን ትግራይ ኣብ ከቢድ ሻቅሎት ከም ዝርከብ በሰንኪ ኩናት ይኹን ካልኦት ሃልዋቶም ዝጠፉ ሰባት ናይ ዘራኽብ ትካል መስራት ዝኾነ ዳንኤል ናይዝጊ ገሊጹ ምምዕራይ ፖለቲካ ትግራይ ማሕበረ ቁጠባዊ ጸገማት ይወልዱ ምህላዎም ዝገለጸ ዳንኤል መንእሰይ ዓዱ ገዲፉ ክስደድን ኣደዳ ስቃይን ሞትን ይኸውን ምህላው ሓደ መራእያ ምዃኑ ሓቢሩ ሞቱን ስቃይን ምብትታን ስድራን ማሕበራዊ ቅልውላውን ንምውጋድ ለዝብ እንኮ መፍትሕ እዩ ክብልውን ተዛሪበሎ ዝርዝር ኣለና ህዝብ ትግራይ ኣብ ከበደ ፍርሕን ሻቅሎት ኩናትን ከም ዘሎ ኩሉ ትግራይን ዓለምን ዝፈልጥዎ ሓቂ እዩ ወረን ምልክትን ኩናት ብፍላይ ድማ መንእሰይ ትግራይ ዓዱ ገዲፉ ንክስደድ ምኽንያት ይኸውን ኣሎ ብሓደ ገጽ ብግዚያዊ ምምሕዳር ትግራይ ህዝቢ ትግራይ ዳግማይ ናብ ኩናት ከኣቱ ዝከኣለና ናይ ሰላም ጻዕርታት ክንገብር ኢና እንትብል ብኻልእ ገጽ ድማ መንግስቲ ፌደራል እውን ሕርያ ህዝቢ ትግራይ ሰላምን ልምዓትን እንትብል ዋላ እንተተደመጸ ንኽልቲኡ ሓይሊ ዘይኣመን ህዝቢ ግና ሎሙደ ጽባሕ ውግ ይጅመርና በለ ኣብ ሻቅሎት ይርከብ እዚ መሰረት ዝገበረ ዝተፈላለዩ ውዳበታት መግለጺ ከውጻ ዝተረኣያ እንትኾን ሎም እውን ሸሞንተ ሲቪል ማሕበራት ትግራይ ኣብ መግለጺ ኩናት ይኾኖ ክብላ ተደሚጸን ኣለዋ ካብኣተን ድማ መስራቲ ኢትዮ መተዓላለሺ ሃልዋቶም ዝጠፍኡ ሰባት ዳንኤል ናይዝጊ መስትካልና ጻኒሒት ገይሩ ነይሩ ደበና አንጻልዩ ስለዘሎ እዩ መንእሰይ እውን ከም ትበልናዮ ዓዱ ገዲፉ ዝኸይድ ዘሎ ቤተሰብ ንቤተሰብ ዝፈላለየሉ ኩነታት እውን ኣሎ ነዳዲ ከም ትበልናዮ እዩ ሕፅረት እዩ ክንደይ ሻዕይቱ ናይ ትራንስፖርት እንታይ ዝበሃል ክፍሊት ዝውስኽ ዘሎ ናይ ታክሲስ ይኹን ካብ ዞባ ናብ ዞባ ካብ ከተማ ናብ ከተማ እውን ዝኽፈል ዘሎ ክፍሊት ንሪኦ ኣለና መድሓኒት ተዝኸፍአ ማለት እዩ መድሓኒት ከዓ መድሓኒት ሲኢንካ ሓደ ለይቲ ዘይሕድር ሕማማት ዝሓዙ መዓት ወገናት ኣለው ኣብታት ዘሎ ሕፅረት እውን ተዝኸፍአ ማለት እዩና እዚኦም ናይቶም ናይ ኩናት ደበናታት ዘምጽኦ ሳዕቤናት እዮምና ኩናት ንከህልውን ህዝቢ ትግራይ እፎይ ክብልን እንተተደልዩ ረብሓ ህዝቢ ብልዝብ ክረጋገጽ ፖለቲካዊ ጻዕሪ ክግበርን ኩሉ ንሰላም ክዝምርን ይግባእ ኢሉ ندق ومعناتهم كم تجاربون تخففلنا تلذلنا ناي حوار معدي كفتر كخلل له تم تفعل اليوم زلوا بفلا تقاو جونسي كم مارس حيزم زلوا كم تعنتو زول كونا ديسكشن كم صام له ناب زرر كم صام كخلل له معناتهم كوينات كم زيد لي كل وجن سلز فلت مالتيو كم تستوى على خاء بزح جزء إكسرسايز تجبره نجر سلز خان كوينات مالتي عدنا سو زملكتهم نا يونيفرسيتي مهارم كخاني خلو نجادو محور سب كخاني خلو نا هيمانوت مرحلة كخاني خلو توم أفت تقاو جونسي تداليهم زلوا وجناتنا خم تجارو ناو ميتن ناو نفط أنتو زولكو كم سالساي من مارسي توهيلو استقامته ناوكمو عدو كبلو ميقبا مالتيو قدا اجزياو من محدار تقرأ عبا مرقات سلام دما يبلا تقاشا اجزياو من محدار وين كم من محدار كم عب ساعات عب سلطان كم زلو أكل حلافنة وسيدو مستوم أنتم زولنا يوم انت تقرأ كبهال انت هزو تقرأ كبهال initiative كوسر كخلل له ولا بخالي ندحر زي ما تيو
كل جزء جن معناته إحنا خم تقدأت حسيونا مالتيو نسلام زلوا مجدي بعلو على شو زمركتهم سوات كسحوم كزرارهم خلالو ترحقاتس بعلو نايم الناس سقم تخوست دلو بهالاي بتقرأي حريو سلامي مالت بمجلس تاعت زمن لزي خونسنا بتكبر ونمسك قاريد لزبالة دانيال منقص فيدرال ونذكر أربونا قرات بمقرراب بسقامات كفتحونا بوكوينا زمروح من قدتات بمعساون زاخلو متشو بايتا كفترني قباك بالقريسو قالو زبهالو سقامات فلالايت نتو تقميتهم زقرارو نقراربكا كصنح زغبኦምውን እናጽናኻ ናብ ኩናት ዘዳሉ ምንቅስቃሳት ጠጠው ከብሉ خللهم በፌደራል ደረጃውን ማለት እዩ መጀመሪያ ጠጠው ክብለለው ታይ ዝባል ሳይለንሲንግ ዘጋንስ ባል ነገር አለው ሓደ ክልተ ጊዜ ሪና የለናው ዝቀረባ ማዓልቲ ሶ እቲ አፈሙዝ ጠጠው ኢሉ ቀጣሊ ቻፕተር ቀጻሊ ስጉምቲ ዘረባ ኸውን አለው ታዩ ናብኮም ዚ ኸይ የምርሐና እዚ ባአኻቱም ወገን እዚ ባአኻቱም ወገን ተዊሉ ዘረባ ክጅመረለው ዲስከሽን ክጅመረለው ምክንያቱም ተራሓይካ ዝኸውን ነገር ኣይኮነ ተራሓይካ ዝመጽእ ስምምዕነት የለን ወይ ከዓ ተኽሲ ደው ከተብለይ ትኽእልን እንድሕር ተቀራሪብካ እዩ ኩሉ ነገር ተተወቢልካ ናብ ካሊእ ናብ ልምዓት ሲሆን ናብ ዘላቕ ሰላም ክትኣቱ ትኽእል ሰብ ውዒሉ ክሓድር ዝኽእል ብሰላም ብዙታት ተሃልዩና እቲ ዋና መፍትሒ ናብ ዘረባ ከምፃእ ክኽእል ኣለዎ ባህል TBS TV ጸጋመ ትግራይ ኣብ ትግራይን ብደቂ ትግራይን ክፍተሐሉ ዝብል ተሪር ቅዋም ከም ዘሎ ዝፍለጥ እዩ ትግራይ ካብ ኣጀንዳታት ውጥጥ ወፅያ ናብ ዝግባኣ ዝምጥናን ግዜ ዘህብን ጉዳይ ክትምለስ ኣለዋ ዝብል ርእይቶ ኣብ ዝተፈላለዩ መድረኻት በተደጋጋሚ ይግለጽ ህዝቡን ቀንዲ ብሔራዊ ዋኒን ህዝቢ ትግራይ ተመዛበልቲ ብውሑስ መንገዲ ክምለሱ ምግባር ነው ግዛታዊ ሓድነት ህዝቢ ትግራይ ምርግጋጽን ክኸውን ይግባእ ዝብል ርእይቶ ብሔራውያን ብምኽንያት ፖለቲከኛታት ንየነዘን እቲ ዝዓበየ ኣጀንዳ ክኸውን ኣይኽኣልን ኣይኮነን ተፈላሊኻን ስም እናተሸላለምኻን ሓቢርኻን ሰሚርኻን እውን ክዕወት ዝኸብድ ዕዮ ገዛ ዛብሔር ኩሉ ትግራዋይ ሊቅ መልሲ ኩራን ንድርን ናብ መሰረታዊ ሕቶታት ዓዱ ከቅንዕ ጻውዒትን ምሕጽንታን ይቀርብ ኣሎ TBS TV ብሔራዊ ኣጀንዳ ህዝቢ ትግራይ ኣብዞም ዛዕባታት እዚኦም ክኸውን ብርክት ዝበሉ ምድላዋት ዘሰናደ እንትኸውን ንሎሚ ናይ ገሊኦም ቁንጣር ትሕዝቶ ከም ዝስዕብ ክቐርብ እዩ ኣብ ናቲ ትውልዲ ትግራይ ክትፈርስ የብላኝ ስራሕ ከሻግሩ ዝግበአኒ ስራሕ ክሰርሕ እንተኮይነ ሕዚ ክወስዶም ዝግበአኒ ዲስፕሊንስ ኣለዎ ኣነ ከም ኢንስቲትዩሽን ከም ህወሓት ታይንስ እንደና ግን حداق يدون بال تقرأ حداق من يجي ريل نايد الجزء لا ديوس 100% يا حداق النوتس سجين كتونجلا حداق نشتغل تايز بهالله بسلمنا مصطفى عبد الجليل تصبح كذا خوني خير حتى قنت رخوا كابسبي تخايز ناي مصطفى بحري ناي مصطفى تصبح النت أو دقة يكون كأكن أفتح أفسويتو يا سويتي أختي ناجا تاي حتى أقرب الناس حزش خون كتفلت الناس ما تخندو تردهن حز بس حزي للس توكاد تدخل سويتها أخذت أكن هزي تردهن حز خون كسمع تخندو تاي تقول لك شعوات تردهن صوت عكن وشتي أخذت أكن حدا قلنا تناون ندقق خون يقولون بالعوامل تعون مودات هذا غير ولد السعي كلنا أوردي أبز درجة متعنا لنا أبز حماق بركي قلنا حدا قلت صبوا بركي وين يقولوا فايلنس صبوا ناو صبوا انتقاموا الحزي لا حماق كيتو خده سلايم كي تتقاملنا ناي مس إيرترا زوجن مس فيدرال منجست زوجن مس لغنا زوجن حيلة يدلنا أنا مس أبي زوجن حيلة تدلين تردهن أحسب عالتن وجننا أنا حزناس نا نكسن شجر أغلوني نا باي ذا واي نو حد بق زلنا لخنا يكون حيلة فهمتي تقول لقيت هاتشو أبتجرايز بتجرايز يفتح سجن يبلان يقولوا سعد وسدان على تنايا كن فتح نخيلنا يمكن بحالي قبّا زي كله فترة ثمان سي يغير له تقول الزاوية زي مثل لاون يرأي بايزوي حزي بثلاث كاب قطر يزمن زل حزمان سي تاريخهم من هساون تيدك 10-15 شتي ناب كتنا بتريدك أن سي مثلا وزي مو من نهاريا قالوا يوم يوصلون له أو كبابي ناخذ أخونا حد زي لحد ميلين زاكل تمزع على الحزب لنا كم مربط تمزع على الحزب له
እዚ ካብ መረበቱ ተመዛቢሉ ዘሎ ህዝቢ ብዙሓት መናእሰይ ብዙሓት ጉርዞታት ኣብ ውሽጢ ይርከቡ ማለት እዩ ስለዚኦም ምንም ዕድል የብሎም ንክልተ ሰለስተ ዓመታት ኣብ ሕሱም ናብራ ይነብሩ ኣለዉ ስለዚ ኣብ ሕሱም ናብራ እንዳነበሩ ከዓኒ ብደገፍቲ ወይ ከዓ ናይ ኢመርጀንሲ ፉድ ኣሲስታንስ ክህቡ ዝኽእሉ ዶነርስ ዝበሃሉ እውን ብኣግባቡ ይሕግዙ የለውን ኣይሕግዙ ዘለዉ ስለ ዝኾነ ብዙሕ ተስፋ ምቑራፅ ኣሎ እንታይ ክነብሩ እንታይ ዓይነት ህይወት እዮም ክነብሩ ንሪኦም ኣለና ክረምቲ ክመፅእ ብጭቃ ኣብ ሓጋይ ብፀሓይ ብንፋስን እንዳተለለዉ እዮም ዝርከቡ ማለት ዞም ማሕበረሰብ እዚኦም ስለዚ ካብዚ ተመዛባላይ ሕብረተሰብ ዝኸይድ ወይ ከዓ ናብ ስደት ዝውሕዝ ህዝቢ ወይ ከዓ መንእሰይ ቀሊል ኣይኮነ ማለት እዩ ኣብዚ መንገዲ እዚ እንታይ ፀገም እንሆ ተዝርከብ ታሕተዋይ ተሳታፊ እሱ ታሕተዋይ ተሳታፊ ዝኾነ ንዓና ኢለዮ ከምኡ ኢሉ ዝበለ እሱ ኢሉ እቶም ላዕለዎት ኣይርከቡን ዘሎ ንምንታይ ዘይርከቡ ዘሎ እንተኢልና እቲ ናይ ሃገር ኩነታት ሕዚ ዳማሕራ ከይድካ ከተምፅኦ ደላሊ ኣይትኽእልን ዓፋር ከይድካ ከተምፅኦ ኣይትኽእልን ሶማሌ ከይድካ ከተምፅኦ ኣይትኽእል ቀደም እስስር ነይሩ ሓደ ሃገር ስለ ዝነበረ ብድህንነት ኣቢልካ ብካሊእ ስልክ ልውውጥ ኣቢልካ ተምፅኦ ነርካ ኢምፓክት ፈጥሮ ኣለዎ ኣብቲ ምስኡ ዝፈረመ ኣካል ተዘይ ኮይኑ ክሕዘሽ ከዓላል ኮይኑ ይፅኦ ዘሎ ባይዘወይ ንሕና ብንፈጥሮ ክፍተት ፌደራል መንግስቲ ክምስልካ ይኽእል ንስኻ ተወዲብካ ግን ሓደ ኮይንካ ሓደ ሓይሊ ኮይንካ ምስ ምሳኻ ዝፈረመ ኣካል ፅልዋ ትፈጥር ኣሎ ስለዚ እቲ ኮንፍሊክት ሓደ እቲ ካልኣይ እውን እቲ ናይ ፖለቲካ ሃዋህው ኢንስቴቢሊቲ በዚ እቲ መንእሰይ ፍርሒ ስለ ዘለዎ ራዕዲ ስለ ዘለዎ ንቐፃለ ሂወተይ እንታይ ክመስል እዩ ዝብል ንሕልንኡ ቀፃሊ ሕቶ ስለ ዝመፅኦ ናብ ስደት ንኸምርሕ ተቐሲቡ እዩ ማለት እዩ ስደት ያው መራሕቲ ዘይሃልካ ተመቻቸወ ናብ ስራሕ ዕድል ኣኸዚ ኮዝ መንግስቲ እኮ ስራሕ ዕድል ኣይኮነ ይፈጥር ሎ ስራሕ ይዝኽል ከሎ ባዕሉ እንትን ተፀሚዱ ስራሕ መንእሰይ ከይሰርሕ እዩ እንትን ኣሎ ግድን እዩ ስደትስ ጎረፍ እየ ኸዝለ መብዛሕትኦም ኸዚ ኣላፍና ስደት እዮም እኒአው ታሞ ምንም ግልፂ እዩ ባጃጆም ተደብርዮን ላብ ስደት እዮም ዝጎርፍ ኣለዉ ኸዚ በቃ እቲ ናይ መሪሕነት ውድቀት እዩ ከምዚ ዝገበሩ ኣለና ፕሊስ በይዞኹም ህዝብኹም ኣቐድሙ ንሕና እኮ ዝሃበና ይንብል ሰሪሕና ንበልዕ ሰላም ሃበና ማለት መንገዲ ክፈት ኸዚ ተዓፂኻ ስእልኻ ዙርያ ምላሽ ቀዳማውያን ዓፂኻ ቀዳማውያን ተባሂሉ ዙርያ መቐለ ሙሉእ ተዓፂ እኒኦ ኸዚ ኣብ ትሪኦ ኣለኺ ልባጃጅ ኩሉ እዩ በቃ ሪፍሌክተር ዝገበረ ፖሊሱም ትራፊኩም ናጓየን ልዕሉ ስለዚ በቃ ዘን ባጃጅ ዜንስ ወይ ሃፍቲ ንብረት እየን ናይ ዓዲ ሃፍቲ እየን ብስነ ስርዓት ክመሓዳደራ ይግባእ ንሕናም ብስነ ስርዓት ህዝብና ናገልግል ይግበአና ስእልኻ ለይኮነ ኣጀንዳ ቀሪፆም ሃምዚዮም ሌባውዮም ገለዮም ተባሂልና ንሕና ተፈረጅና እኒና እና ቀዳማውያን ብቻ ይኮነ ዓፂዮም እኒኦ ጠቕላላ ያው መቐለ ዘርጋ እዩ ተዓፂና እኒኦ ንሕና ከም ማሕበረሰብ ባጃጅ ፕሊስ ልከኣል ተኮይኑ ተወሰነ መፍትሒ ግበሩና ንሕና ለሰሪሕና ናቲ ካብ ናይ ወፃኢ ሚኒስተር ጉዳያት ወፃኢ ሱዳን ሙሂኢዲን ሳሌም ሃገራት ዓረብ ላዕላውነትን ንምሕላው ዝወስድኦ ዝኾነ ይኹን ስጉምቲ ከም ዝድግፍ ሓቢሩ እዚ ዝሓበረ ድሕሪቲ ኣብ ሃገራት ወሽመጥ ዓረብ ንዝርከባ መደብራትን ኤምባሲታትን ኣሜሪካ ዕላማ ዝገበረ ተኸታታሊ መጥቃዕቲ ባላስቲክ ሚሳይላትን ሰብ ኣልቦ ነፈርትን ኢራን ከም ዝኾነ ተገሊጹ ሳሌም ኣብ ቨርቹዋል ኣኼባ ሚኒስትራት ሊግ ዓረብ ኣብ ዝተሳተፈሉ እዋን ሱዳን ምስ ተጎድኡ ሃገራት ደው ከም እትብልን ንምሕላው ላዕላውነት ዝግበር ዝኾነ ሕጋዊ ስጉምቲ ከም እትድግፍን ገሊጹ እቲ ሚኒስተር ንሲቪላዊ ቦታታት ዕላማ ምግባር ንህይወት ቀጥታዊ ሓደጋን ምጥሓስ ኣህጉራዊ ሕግን እዩ ክብል ኮኒኑ ሱዳን ማሕበረሰብ ዓለም ነቲ ዝርግሐ ጠጠው ከብሎ ከም ዘለዎ ናብ ዘተ ክምለስ ከም እትፅዕር ድሕሪ ምግላጽ ኣብ መንጎ ኣሜሪካን ኢራንን ዘሎ ኣፈላላይ ንምዕጋት ኡማን ግብፅን ኳታርን ዝገበረኦ ዘለዋ ናይ ሽምግልና ፃዕርታትን ኢሉ ጸብጻብ ዜና ሱዳን ትሪቡን እዩ قدمي معالتات بأمريكان إسرائيل قبل على إيران بستفصم مطقعة ميسائيل زتقتل آية الله علي خلأ ودو موجات باكاميني حدش منفساوي مراح إيران خوينو كم زتتكا تقليزو زود 56 عام تتكاي أب إيران زخونا ناي منغست بيت صحفة حيزو زي فلتن بهزباو ميديا زي فلتن وكواتا زي خونا أب بوليتيكاتا هاجر بدحريت خوينو حقا زي جدن عبي سلوان كاب بزنوبروم حدا مخان تقليزو بزي مسرد دما حدش مراح إيران آيات الله موجات باكاميني بسفي حزو زربلو ساب خوينو كم زلو مراخبت مع خانات يسبصب اللوا بمسرد سبصابات أب موداتا تي سروع فنو كابز جمر لوان فولي مو ببور حفولينا تخرت عن فتنا نصر زينان بدبات نغريزو اب مفنا مصنحي يذكر
እዚ ሒዝናይ ዘለና ወርሒ ለካቲት ኣብ ትግራይ ንዝሓለፉ 5 ዓመታት ዝቐጸሉ ዓበይቲ ህዝባዊ ጸገማት ሕዚ እውን ሰፍሓትን ዕምቆትን ወሽኾም ይኸዱ ምህላዎም ስዒቡ ይፈርስ ዘሎ ክብሪ ብሔር ይሃስስ ዘሎ ድሙቕ ታሪኽን ይብተን ዘሎ መንነታዊ ባእታን ስጋኣት ኩናት ሓዊስዎ ክፈጥሮ ኣብ ዝኽእል ውድቀት ዘድህበ ኮይኑ ሕሰም ኩናት ኣብ ምቅላሕን ዋጋ ሰላም ኣብ ምጉላህን ትኹረት ዝገብር እዩ በቀንዱ ኣብ ልሂቃንን ፖለቲከኛታትን ተዓዲ ዝረኣዩ ዘለዉ ተኽንታት ተቃርኖታት ረብሓ ህዝቢ ሒዞም ዝኸዱ ጎነፃትን ክእረሙ በዚያ ቢልካ ድማ ኣብ ምጥጣዕ ክብሪ ብሔርን ሓለዋ መንነትን ትኹረት ጌርና ክንሰርሕ ይግባእ ንብል እዚ ምግባር ስጋቱ ኩናት ኣብ ምንካይ ዓቕሚ ብሔር ኣደላዲልካ ባላ ሰላም ኣብ ምድልዳል ዓርሱ ዝኽኣለ ግደ ከም ዝፃወት ንሓስብ ትግራይ ካብ ኣትያቶ ዘላ ኩለ መዳያዊ ፀገም ክትወፅእን ህዝብና ናብ ግቡእ ክብሩ ክምለስን ኣብ መንጎ ኣሕዋት ዝህሉ ሰናይ ኣገዳሲ ምስ ደጋዊ ሓይልታት ዝግበር ልዝብ ኣዋፃኢ ምዃኑ ዝኣምን ትካልና حسام كنا زملكوتو استفعلوا تحطات النقارة مصي قلال زينان مدباتون ون ناي تخرة عن فزي زنز عسرك خوني نلومي صعب كنا انقرب مؤسسة تقرأي ما زيرو بللو وتمنجست بللو عقم تطعيمه بسلامة من قد فتحوا تفناقلتون للنور لكم اللسل من قد تنورنا جزء حدنا تقرأيون حمل اللوق أصله حمل تقدم نورنا أيوه بدبلوماسياوي كسعروا اللي كدفوا اللي يجيب عن بي منيخا لا تنعقل للو بوليتكاس بهزو تقرأي لتكم مسيبون يسمعي تحدث هذا بوليتكانيا سي أخلني لونك حد وخي للوكو سي الخانيخ مع اللي خانس هاي تقعد لي وين بزح عمت حيزون دي بزح عمت مريحين دي اندحر تشاو لولو تهانا حد ياخذ لا خلي نسا تعبي عدي زحلفو يرخبان فهم سبا هيمانتون زحلفو يرخبون برك ادميا دارقا عمت قريبا والله ننبعلهم كابز ماغوتون هزب ذكار قريبهم سرعات قريبهم ننبعلهم كابز ماغوت لكن عمتهم قريبا والله سلازي زياتهم دا عين حق تخوينو نتقراي زم حضرو توم هيمانوت ون توم عبيت عد فلات أصبحالون بدم مميم كري والله نحنا برات حيزنا أنا مو ببراتنا زلنا قال سينا ويد ما نهزب خمسة قطنا هذا النجار نحر كوينو صبوي كنا تزوين صبوي كنا وعدهم صبوي يروحون سلازيين بعبيت عدن بمهراتن أب هيمانو زلوا ساعتن تز جمروا ويس صبوي زلنا أرك إلهم تز جمروا ويس من تدقنا نواريغي ولدن ولادة نبالعي عدا عباس نيرو عدا مرعا عدا عبيتي عدا منسي نيرو عدا مرعا عدا تستاي نيرو عدا طعام أنت عزو كله ناوي عالو تهزبنا سلام يبلالو كبران زيناتاتنا كتكتاتلو صنح يمثل نيرو مسترفو خالوت مدلاوات تبي أصحابي رقم ناصنحو سلام